ክልተ መንእሰያት ኣብታ ዝተራኸቡላ መዓልቲ ብኣግኡ ኣብ መዓሙቕ ፍቕሪ ወዲቖም ተፋቐሩ። ተምሃሮ ሓደ ቤት ትምህርቲ መማህርቲ እዮም ነይሮም። ኣብ ክፍሊ ኣብ ሓደ ዴስክ ከይተረፈ ኮፍ ዝብሉ ነይሮም። ኩሉ ግዜ ኣብ ቀጽሪ ቤት ትምህርቲ፣ ክፍሊ ወዘተ ብሓባር ይጓዓዙ ነበሩ። መጽሓፍ፣ ጥራዝ ይለዋወጡ፣ ዕዮ ገዛ ብሓባር ይሰርሑ፣ ኣብ ፈተና ከይተረፈ ይተሓጋገዙ። ትምህርቲ ምስ ተወድአ ነዊሕ ናይ እግሪ ጉዕዞ ይኸዱ፣ ብሓባር ጽቡቕ ግዜ የሕልፉ ነበሩ። ፍቕሮም ኣዝዩ ዓሚቕን ሓቀኛ ስለ ዝነበረ፣ ብዘይ ቀልዓለም ኣብ ኩሉ ነገራት ስለ ዝተሓጋገዙ፣ ከም ውጽኢቱ ድማ ኣብ ኣካዳሚያዊ ስርሓት ንጥፈታቶም ኣዝዩ የርብሖም ነይሩ። ክልቲኦም ብዝለዓለ ማዕረግ ምስ ተመረቑ ድማ እዮም ተመሪቖም። ብከምዚ ድማ ንነዊሕ ዓመታት ብሓባር ብስኒት ብፍቕሪ ምክብባር ይነብሩ ነበሩ። ክልቲኦም ኣብ ዕድሚኦም ኣብ ፍቕሮም ሓዳሮም ዘተኩሩ ነይሮም እምበር፣ ሰባት ከምዚ ይብሉ ነይሮም፣ ከምዚ ገይሮም እንዳበሉ ግዜኦም ንከንቱ ኣየባኽኑ ነይሮም። ከምዚ ዝበለ ፍቕሪ ክንዲ ውቅያኖስ ዕምቀት ስፍሓቱ ዝኾነ ተራ ወዲ ሰብ ማዕረ ክንድዚ ክገብሮ ወይ ክሓስቦ ኣይክእልን። ኣብ ቤት ጽሕፈት፣ ኣኼባታት፣ ኣብ መንገዲ እቶም መጻምድቲ ዳርጋ ኩሉ ግዜ ብሓባር ኮይኖም ኣብ ምድሪ ከም እንኮ ብሩኻት መጻምድቲ ይቑጸሩ ነበሩ። ቃንዛታት ይካፈሉ፣ ሓጎስ ብሓባር የብዕሉ፣ ነፍሲ ወከፍ ቁንጣሮ ህይወት ድማ ሙሉእ ብሙሉእ የስተማቕሩ ነይሮም። ዝረኣዮም ሰባት ይፈትዎም ነበሩ። ስስዐ፣ ርእሰ ፍትወት፣ ጽልኢ፣ ሕርቃን ምስ ህይወቶም ብርሑቕ እኳ ኣይተኣሳሰርን ነበረ። ኣብ ልዕሊ ጽጉማትን ኣረጋውያን ኣተሓሳስባ ምሕጋዝ፣ ንዝተደናገሩን ዘይውስኑ በቲ ኣብ ሙሉእ ህይወቶም ዘዋህለሎ ጽቡቕ ባህርያት ጥበብን ሰፊሕ ፍልጠት ብምክፋል ሓቀኛ ፍቕርን ኣድናቖት ናይቶም ምስኦም ዝተሓሓዙ ሰባት ኣጥርዮም እዩ። ኣብ 80ታት ዕድሚኦም ኣብቲ ብፍቕሪ ዝመልአት ህይወቶም ዳርጋ ናብታ ናይ መወዳእታ ናይ ህይወት ጉዕዞ ብቕልጡፍ ትቐርብ ዝነበረትሉ መድረኽ፣ እቶም ኣረግቶት መጻምድቲ ዳርጋ ኣብ ነፍሲ ወከፍ ግዜ ቀስ ኢሎም ኣብ ጥቓ ገዝኦም ብሓባር ኣእዳዎም ተታሒዞም ዘወር ክብሉ ይረኣዩ ነበሩ። ኣብ ነፍሲ ወከፍ ምብራቕ ምዕራብ ጸሓይ፣ ሰበይቲ ብድሕሪ በዓል ቤታ ደው ኢላ፣ ኢዳ ኣብቲ ድኹም መንኮቡ ኣንቢራ፣ ኣብ ገዝኣ ኮፍ ኢሎም ብሓባር ግዜ የሕልፉ ነበሩ። ኣብዚ እዋን እዚ ኣብ ከባቢ 5 ክሳብ 10 ሜትሮ ርሕቀት ንዝኾነ ሰብ ብገጹ ከለልይዎ ዳርጋ ኣይክእሉን ነይሮም። እዚ ከምዚ ኢሉ እናሃለወ ኣብ ነንሕድሕዶም ዋዛታት ይለጋገሱ ነበሩ። እቶም ኣረግቶት መጻምድቲ ዋላ እውን ንገለ ደቓይቕ ብዘይ ነንሕድሕዶም ኣይጸንሑን። ብዝዓበየ መጠን ኣብ መንጎኦም ፍቕሪ ቅርበት ብርግጽ ይምዕብል ነይሩ። እቲ ፍቕሮም ንብዙሓት መንእሰያትን ኣረጋውያን ኣፍቀርቲ ዓይኒ ዝኸፈተ ኮይኑ፣ ዋላ እውን እቶም መጻምድቲ ኣኽላባት ደማሙን ካብኦም ስነ ጥበብ ሓቀኛ ፍቕሪ ዝተምሃሩ ይመስሉ። ምኽንያቱ እቶም እንስሳታት ገዛ እንተዘይሪኦሞም ርግኣት ስለ ዘይብሎም ወትሩ ኣብ ገዛ ምህላዎም ዘስተማቕርዎ እዮም። ሓደ ዘሕዝን ንግሆ ግና እታ ኣረጊት ሰበይቲ ንሰብኣያ ሻሂ ክተምጽእ እናፈተነት ኣብ ክሽነ ወዲቓ ሞተት። እቲ ሰብኣይ ንሓደ ክልተ ደቓይቕ እውን እንተኾነ ዘይምህላዋ ክጻወሮ ስለ ዘይከኣለ ቀስ ኢሉ በቲ ዘንቀጥቅጥ ኣእጋሩ ናብ ክሽነ ተጓዓዘ። ነቲ ፍጻመ ምስ ረኣየ ግን እቲ ኣዝዩ ዘገርም ዋላ እውን ንዝሞተት በዓልቲ ቤቱ ምስ ረኣየ ስምዒት ዘይብሉ ኮይኑ ምልክት ጓሂን ስቓይ ኣይነበሮን። ንዝሞተት ሰበይቱ በቲ ዘንቀጥቅጥ ከንፈሩ ኣብ ምዕጉርታ ስዒሙ ስቕ ኢሉ ናብ ሳሎን ተመሊሱ ኣብቲ መንበር ኮፍ በለ። ምናልባት ሕጂ እውን በዓልቲ ቤቱ ከምቲ ልሙድ ናይ ንግሆ ሻሂ ክተምጽኣሉ ዝጽበ ነይሩ። ኣብቲ መንበር እንከሎ ኢድ ሰበይቱ ዝደሊ ዘሎ ገይሩ ደጋጊሙ ኢዱ ኣብ መንኮቡ የንብር ነበረ። ንብዓት ዘይተገለጸ ሓዘን፣ ሓዘን ምፍላይ ክልተ ዓበይቲ ፍቑራት ቀስ ኢሉ ኣብ ምዕጉርቲ ናይቲ ለዋህ ዓቢ ሰብኣይ ተኣከበ። መወዳእቱ ምስ ኣኽላባቱን ደማሙኡን ብሓባር ክሳብ ጎረባብቲ መጺኦም ዘጸናንዕዎ ምንብዑ ቀጸለ። ምሸት ሬሳ ምስ ተቐበረ ኩሎም ሓዘንተኛታት ከጸናንዕዎ ምስ ተመልሱ ግና ኣብ ቀላይ ደም ተደፊኡ መይቱ ረኸብዎ። ኣብ ጎኑ ዝተቐመጠ ናይ ነብሰ ቅትለት ጽሑፍ ሒዙ ንነብሱ ብጥይት ቀቲሉ። ኣብዛ ህይወት ኩሉ ቃንዛታትን ደስታን ህይወት እናተኻፈልና ኩሉ ግዜ ሕጉሳት ኢና ነይርና። ሕጂ ብዘይ ብኣ ክነብር ኣይክእልን እየ፣ ንሳ እውን ብዘይ ብኣይ ክትነብር ኣይትኽእልን እያ። ንሳ ንብዓታ ክደርዝን ክትሓዝን ክትስበር ከላ ከጸናንዓ ኣእዳወይ ከድልያ'ዩ። ከምኡውን ኣብ ነፍሲ ወከፍ ምብራቕ ጸሓይ ምዕራብ ጸሓይ ሻሂ ክትሰርሓለይ ክጠልባ'የ። ስለዚ ኣነ እውን ቅድሚ ምድንጓዩ ንክስዕባ ናይ ገዛእ ርእሰይ ህይወተይ ዘብቅዕ ዘለኹ። በጃኹም ኣኽላባትናን ደማሙናን ተኸናኸኑ ዝብል ጽሑፍ እዩ። ካብቶም ብሚልዮናት ዝቁጸሩ ከዋኽብቲ ኣዒንትኻ ናብ ወርሒ ጥራሕ እየን ዝስሕባ። ብተመሳሳሊ ካብቶም ኣብ ከባቢኻ ዘለዉ ብዙሓት ሰባት ሰብኣይኪ ወይ ሰበይትኻ ጥራሕ ኢኺ/ኢኻ እትመርጽ። ሰባት ፍቕሪ ኣብ መጀመርታ ምርኣይ ሳሕቲ እዩ ዝጸንሕ ይብሉ። ሓደ ሓደ ግዜ ግና ኩሉ ግዜ ቅኑዕ ኣይኮነን። የግዳስ ፍቕሪ ብመጀመርታ ምርኣይ ከም ፍቕሪ ኣብ መወዳእታ ምርኣይ እውን ክውዳእ ይኽእል እዩ። ኩሉ እዩ ዝምርኮስ። ፍቕሪ ዕዉር እዩ ተባሂሉ እዩ። ኣብ ቅድሚ ሓቀኛ ኣፍቀርቲ ሽግር፣ መከራ፣ ጸገም፣ ደጋዊ ትርኢት ካልእ ዋጋ የብሉን። ስለዚ ፍቕሪ ዕዉር ተባሂሉ ዝጽዋዕ ክሳብ ዘለኣለም ዝጸንሕ ጥራይ እዩ። እንተዘይኮይኑ ኩሉ ፍቕሪ